حزو السلام تناته قبلوا فنو ERi-TV بمكتار تركبوا زخبركم تعزبتنا كم تمسيو ساعة شعة تاخلون لو مسنبت 26 تحساس تدالو زيناتات وشن وصان حيزلكم قريبا لكم كصاف تصامن مكتالكم بخبر زعد من صام صنحن ميكال حدقو فلما كن بكنت وتاتو افلم لومي بيستقبل مرمرات عصوتو سلسة زيكاتات بكورونا فيروس ملكافون كرقاقتن كل 20 حد ما تفانيهم أبينو زوبا عرزان مسرح ممهارم مستمهارم بالوتاك تصلو زصنح ጸገማት ንምላይ ተወክሶታት ይውሰዳሉ ኣብ ካርቱም ሱዳን ስፖርታዊ ቅነ ዋንጫ ፈንቅልና ጽነትን ተጀሚሩ ኣብ ዜናታት ወጻኢ ኣሜሪካ ኣብ ታሪኻ ዝበዝሕ ዓመታት ኣብ ውግእ ስግር ባሕሪ ከም ተሳተፈት ተሓቢሩ ኣብ ዲሞክራሲያዊት ሪፐብሊክ ኮንጎ ብዝተኻየደ ሽበራዊ መጥቃዕቲ ሰብኣዊ ክሳራ ወሪዱ ኣብ ጃፓን ውርጪ ዝዓብረሎ ሕማቅ ኩነታት ኣየር ማሕበረ ቁጠባዊ ጸገማት ኣስኪሙ ዝርዝር ዜና ፈለማ ሓበሬታ ካብ ይስጥዕና ሎሚ ኣብ መወሸብን መመርመርን ማእከላት ዞባ ማእከል ብዝተገብረ ናይ ላቦራቶሪ ምርመራታት 13 ዜጋታት ብኮሮና ቫይረስ ምልካፎም ተረጋጊጹሎም ንሳቶም ድማ 3 ካብ መወሸቢ ማእከል ከምኡውን 10 ካብ መመርመሪ ማእከላት ኮይኖም ኣድራሾም 3 ካብ ኣኽርያ 2 ካብ ገጀረት ሓደ ድማ ካብ ማይ ተመናይ ማእከል ከተማ ማዕስከር ደንደን ዓዲ ሶግዶን ጎዳይ ፍንዮም እዚ ከምዚ ኢሉ እንከሎ ኮሮና ቫይረስ ተረኺቦም ኣብ ሆስፒታል ዞባ ማእከል ተዓቂቦም ክንክን ክግበረሎም ፀንሑ 21 ዘጋታት ሓዊዮም ክፋኖም ከለዉ ወዲ 75 ዓመት ካብ ዞባ ማእከል ድማ ብሞት ተፈሊሎም በዚ መሰረት ጠቕላላ ቁፅሪ ብኮሮና ቫይረስ ዝተለፉ ዜጋታት ክሳብ ሎሚ 7886 በፂሕሎም 7658 ካብዚኦም ሓዊዮም ዝተፋኑ 73 ብሞት ዝተፈለዩ 155 ድማ ገና ኣብ ሆስፒታላት ተዓቂቦም ዝርከቡ እዮም ሚኒስትሪ ጥዕና 26 ታሕሳስ 2021 ናብ ካልእ ዜና ምትንሰግርም ኣብኑ ዞባ ዓረዛ ወሓደ ክፍልታት ብምቅላል መስርሕ መምሃሪ ምስትምሃርን ንምድንፋዕ ብምውሃድ ቤት ጽሕፈት ትምህርትን ምምሕዳርኑ ዞባን ተወሳኺ ክፍልታት ናይ ምህናፅ ተወግሶ ተወሲዶም بمسارة حبرتا وكيليرينا بممحدار كبابي دوغموميت ኣብ ትርከብ ቤት ትምህርቲ መባእታን ማእከላይን ደረጃ ላዕላይ ዓዲ ዝተሃንጸ 3 ክፍልታት ዘለዎ ብሎክ ንጸንሐ ጸገም ኣብ ምቅላል ዓባ ኣስተዋጽኦ ይገብር ከም ዘሎ ክፍለት ተኻይሉሎም እታ ቤት ትምህርቲ ኣብ 1992 ብ4 ተምሃሮ ናይ መባእታ ደረጃ ጀሚራ ኣብ 2019 ብ87 ተምሃሮ ናብ ማእከላይ ደረጃ ከም ተሰጋገረ ዝሓበረ ርእሰ መምህርታ ቤት ትምህርቲ መምህር ገብራብ ኣብዚ እዋን እዚ እቲ ኣብ ማእከላይ ደረጃ ዘጋጥም ዝነበረ ሕፅረታት ክፍልታት ፍታሕ ብምርካቡ ቁፅሪ ተምሃሮ ኣብ ክልቲኡ ደረጃታት ልዕሊ 800 በፂሑ ከም ዘሎ ገሊፆም ኣማሓዳሪ ከባቢ ዶግሞሜት ኣቶ ተኽለ ገረዝጌር ብወገኑ ፀንሐ ፀገም ፍታሕ ብምርካቡ ተሳታፍነት ደቂ ኣንስትዮ ኣብ ማእከላይ ደረጃ መሊሱ ክብል ከም ዝኽእል ኣሚቶም መባእታን ማእከላይ ደረጃ ቤት ትምህርቲ ላዕላይ ዓዲ ካብ ዓርዛ ኣስታት 4 ኪሎ ሜትር ريحة تركب ኤምባሲ ኤርትራ ብሱዳን ምስ ማሕበረኮም ካርቱም ከባቢያን ተዋሂዱ ዝወደቦ ግጥማት ኩዕሶ እግሪ ዋንጫ ፈንቅልን ናጽነትን ብ21 ታሕሳስ በውግዒ ተጀሚሮም ኣብቲ መኽፈቲ ስነ ስርዓት ኣምባሳደር ኤርትራ ብሪፓብሊክ ሱዳን ኣቶ ዒሳ ኣሕመድ ዒሳ ከምኡውን ወኪል ሚኒስትሪ መንስያትን ስፖርትን ሱዳን ኣሳይዳ ሻዛ አልዓሺ ሓለፍቲ ዓለማዊ ባይቶ ምሕዝነት ሱዳን ከምኡውን ሰመዚ ስፖርት ሱዳንን ብርክት ዝበለ ህዝብን ተረኺቦም ነይሮም ብኤርትራውያን መንስያት ዝቆማ 14 ጋንታታት ዝሳተፎ ዘለዋ ስፖርታዊ ውድድር ኤሪሊግ ኣብ ቀዳማይ እብረ መዓልታዊ ክልተ ግጥማት ብምንጋድ ዝቕፅል ኮይኑ ብጠቕላላ ንልዕሊ 5 ኣዋርሕ ከም ዝቕፅል ካብ ኣካላት ዝተረኸበ ሓበሬታ ይነጽር ጨንፈር ሕግን ስርዓትን ዞባ ማእከል ትካላት ካብ ዘይሕጋው ንጥፈታት ከምኡውን ጥዕናውና ከባቢያውን ሳዕብናት ዘሎ ተግባራት ክጥንቀቓ ኣዘኻኺሩ ንግዳዊ ንጥፈታት ከዓ ብዘይፍቀዶ ምውፋር ፅሬትን ፅፈትን ዘይምሕላው ናይ ጥዕና ወረቐት ዘይምምላእ ናይ ንግዲ ፍቓድ ዘይምሕዳስ ቅጥዕታት ምክልኻል ለበዳ ኮቪድ-19 ዘይምኽባር ከምኡውን ናይ ተጠቃምነት ዕለቱ ዝወደቐ ንብረት መሓዝ ብሕጊ ከም ዝሕትት ዘነፀረት ጨንፈር ወነንቲ ትካላት ካብዝን ካልእን ዘይሕጋው ንጥፈታት ክጥንቀቑ ኣዘኻኺሩ ሓለፍቲ ናይቲ ጨንፈር ንኤሪና ዝሃቦ ሓበሬታ በብእዋኑ ዘካየዶ ናይ ምቁፅፃር ንጥፈታት
ዝተፈላለዩ ጉድለትን ዝተረኽበን ትካላት ካብ መጠንቀቕታ ክሳብ ገንዘባዊ መቕጻዕቲ ምዕሻግን ዝኸይድ ስጉምቲ ከም ዝወሰዱ ብምጥቃስ እቲ ኩነታት ድሓን እኳ እንተሎ ትካላት ብሕግን መምርሒታትን እናተመርሓ ግቡእ ንጥፈታትን ከሰላስላ ፀዊዖም ወነንቲ ትካላት ቀጻላ ኣስተምህሮታት ከም ዝወሃብ ዝሓበሩ እቶም ሓለፍቲ ዝበዝሑ ተጠንቂቖምን ሕጊ ኣኽቢሮምን ከም ዝሰርሑ ጉባቶም ዘንጊዖም ዝዓዩ ውሑዳት ዘይሓላፍነታዮን ስለ ዘይሰኣኑ ግዳ ናብቲ ቁኑዕ መስመር ንምምላሶም ተራ ሕብረተሰብ ክዓዝዛ ዘኻኺሮም ወነንቲ ትካላት ብጊዜኦም ዝወፅእ ሕግን መምርሒታትን ረብሖምን ረብሓ ሕብረተሰብን ምዃኑ ተገንዚቦም ብንቕሓት ከም ዘተግብርዎ ኣነፂሮም ኣብኑ ዞባ ጋሽባርካኑ ዞባ ባሮንቱ ንሰለስተ ወርሒ ብቴክኖሎጂ ኮምፒውተር ዝሰልጥኑ 35 መንስያት ብ22 ታሕሳስ ተመሪቖም ኣብቲ ስነ ስርዓት ሓላፊ ሃማመተ ኣብቲ ዞባ ኣቶ ዓብዱልዋሃብ ሱሌማን ኣብ ዝሃቦ ቃል በብዋኑ ዝውደብ ዘሎ ስልጠናታት ኣብ ምምዕባል ዓቕሚ መንስያት ዝምስገን ውፅኢት ይርከቦ ከም ዘሎ ብምጥቃስ ተመረቕቲ ንዝረኸቦ ዕድል ብስራሕን ምልውዋጥ ተመክሮን ከስፍሕዎን ክዕብይዎን ተላብዩ ሓላፊ ውዳብን ፖለቲካን ሃማመተ ዞባ ጋሽባርካ ኣቶ ማሪቆስ ግርማጽዮን በጎኑ ንሰልጠንቲ መንስያት ናይ ስራሕ ዕድል ኣብ ምፍጣር ኣካላት መንግስትን ሕብረተሰብን እጃሞም ከበርክቱ ፀዊዑ መንስያት ብሩህ መጻዮም ከውሕሱ ምንቲ ኣብ ትምህርትን ሞያን ተጸሚዶም ኣብ ዘካይሮ ጻዕሪ ደገፍ ምላእ ሕብረተሰብ ከይፍለዮም ዘዘኻኽረ ጻዕቢ ግደፍ ኣብ ዞባ ጋሽባርካ ኣምባሳደር መሐመድ ዓሊ ጃብራ መንስያት ንዝተራሕወሎም ዕድላት ብግቡእ ክጥቀምሉን ኣብ ረብሖኦም ረብሓ ሃገርን ምውዓሉ ዕቱባት ክኾኑን ኣዘኻኺሮም ሰልጠንቲ ኣብ ዝሃቦ ርእይቶ ዓቕሞም ንምዕባይ ኣብ ዘካይድዎ ንጥፈታት ደገፍ ኣካላት መንግስትን ማሕበርን ከም ዘድልዮም ብምግላጽ ዝውሃብ ስልጠናታት ብጊዜን ዓይነት ሞያታትን ክሰፍሕ ሓቲቶም ዜና ዕረፍቲ ውሩይ ኤርትራዊ ደራስን ጋዜጠኛን ተስፋዩ ገብረኣብ ብ24 ታሕሳስ ብሕማም ኣብ መበል 53 ዓመት ዕድሚኡ ኣብ ኬንያ ዓሪፉ ኣብ ቢሾፍቱ ኢትዮጵያ ተወሊዱ ዝዓበየ ተስፋዩ ገብረኣብ ኣብ ፈለማ 1990ታት ኣብ ኣዲስ ኣበባ ኣብ ዝነበረሉ ንኽልተ ዓመታት ሓላፊ ፕረስ ብድሕሪኡ ድማ ዋና ሰናዳይ መጽሔት ጋዜጣን እፎይታ ብምዃን ንነዊሕ እዋን ዝሰርሐ ኮይኑ ጎኑ ጎኑ ኣብ ድርሰት መጽሓፍቲ ነጢፉ ብድሕሪ ዝመነባብሩ ኣብ ሃገሩ ኤርትራ ብምግባር ክሳብ ዕለተ ዕረፍቱ ሙሉእ ጊዜኡ ኣብ መጽሓፍ ከሕልፎ ዝወሰነ ተስፋዩ ገብረኣብ ዛጊድ 9 መጽሓፍቲ ብቋንቋ ኣምሓርኛ ንሕትመት ዘብቅዐ ከምኡውን ክልተ ዝተወድኡ ግን ንሕትመት ዘይበቕዑ መጽሓፍትን ዘይተጻፈፈ መጽሓፍቲ ዝኸውን ንድፊ ስራሕን ዝሓደገ እዩ የቡርቃ ዝምታን የጋዜጠኛው ማስታወሻን ብዝብላ መጽሓፍቱ ምስ አንበብቲ ብሰፍሐ ዝተላለየ ተስፋዩ ገብረኣብ ማህደር ኑረብን ባዓቲ ቲራቮሎን ዝብላ ኤርትራ ጠቀስ መጽሓፍቲ ንሱሙን ንስነጥበባዊ ዕዩን ናብ ዝለዓለ ጥርዚ ዘብጽሐ ገለ ካብ መጽሓፍቱ ድማ ናብ ቋንቋታት እንግሊዝ ኦሮሞን ሃገራውን ቋንቋታት ኤርትራን ተተርጊሞምን ኣብ መስርሕ ምትርጓም ይርከቡን ደራስን ጋዜጠኛን ተስፋዩ ገብረኣብ ኣብ ዝተፈላለየ መድረኻት ማሕበራዊ መራኸቢታትን ሓያሎ ጽሑፋት ዘበርከተ ዜጋ እዩ ኣብ መንጎ ማሕበረሰብ ኦሮሞ ተወሊዱ ዝዓበየ ተስፋዩ ገብረኣብ ብሞዩ ነቲ ብሄር ብዝገበሮ ኣበርክቶ ብመሰረት ባህሊ ሙጋሳ ናይ ኦሮሞ ዜግነት ዝወሰደ ገዳ ዝብል ናይ ክብሪ ማዕረግን ባርኾትን ዝተቐበለን እውን እዩ ደራስን ጋዜጠኛን ተስፋዩ ገብረኣብ ውህሉል ናይ ስነ ጽሑፍ ተመክሩ ንኤርትራውያን መንስያት ንምክፋል ናብ ኩለን ዞባታት ሃገርና እናተንቀሳቐሰ መደባት ሓበራዊ ዘተን ሴሚናራትን ከካይድ ብምጽንሑ ካብ ብዙሓት መንስያት ኣድናቖትን ክብርን ረኺቡ እዩ ደራስን ጋዜጠኛን ተስፋዩ ገብረኣብ በዓል ሓዳርን ኣቦ 3 ውሉዳትን እዩ ዝኸበርኩም ተዓዘብቲ ድሕሪ ሓፃር መሰጋገሪ ንሃገራዊ ዜናታት ሒዘ ክምለሰኩም ንምክትታልኩም ክትቅጽሉ ደጊመ ብኽብሪ ዕድም ዜናዊ መሰናዶ ERi-TV ናውጽለ ክብራ ተዓዘብቲ ስለምክትታልኩም ኣዝየ መስግን ዜና ውጻኢ ኣሜሪካ ካብ 245 ዓመታት ታሪኻ ኣብ ውግእ ስግረ ባሕሪ ዘይተሳተፈትለን ዓመታት 17 ጥራይ ምዃንን ኣህግራዊ ማዕከን ቴሌቪዥን ቻይና CGTN ሓቢሩ ብመሰረት ጸብጻብቲ ማዕከን ኣሜሪካ ካብ ምዝዛም ካልኣይ ውግእ ዓለም ክሳብ 2001
ኣብ ልዕሊ 150 ከባቢታት ዓለም ኣብ ወታደራዊ ግጭታት ተሳቲፋ ዕላማ ናይቲ ኣብ ዝተፈላለየ ሃገራትን ዞባታትን ዝካየድ ዘሎን ወታደራዊ ወፍሪ ጸጥታ ንምስፋን ሰብኣዊ ደገፍ ንምግባርን ምዃኑ እኳ ብሰምዝ ኣሜሪካ ይግለጽ እንተኾነ በንጻሩ ዘውርዶ ሰብኣዊ ጸጥታውን ንዋታውን ክሳረታት ግና ንምልክዑ ኣጸጋሚ ከም ዝኾነ ኣብቲ ጸብጻብ ተጠቒሱሎ ኣሜሪካ ኣብ ኮርያ ቪየትናም ኮሶቮ ኢራቅ ኣፍጋኒስታን ሶማልያን ሶርያን ካልኦት ሃገራትን ኣብ ዘካየደቶ ወታደራዊ ወፍሪ ሚልዮናት ሰላማውያን ሰባት ክቕተሉ ከለዉ ናይ ትሪልዮናት ዶላር ንዋታዊ ክሳራ ከም ዝወረደ CGTN ኣብ ጸብጻቡ ኣስፊሩ ኣሎ ኣሜሪካ ዳርጋ ብኩሉ እቲ ዝተሳተፈቶ ወታደራዊ ውግእ ስዕረት እኳ እንተጋጠማ ጸጋታት ናይተን ሃገራት ኣብ ምግሓት ግን ዕላማ ከም ዝወቕዐት እቲ ማዕከን ዜና ወሲኹ ኣፍሊጡ ኣብ ኢራቅ ንኣብነት ኣስታት 180 ቢልዮን ዶላር እኳ እንተኣባኸነት 3.4 ትሪልዮን ዶላር ዝግመት ነዳዲ ከም ዝገሓጠት እዩ ዝግለጽ በዚ ድማ ኣሜሪካ እተካይዶ ናይ ስግሪ ባሕሪ ወታደራዊ ወፍርታት ረብሓታታት ዘቐደመ እምበር ንኻልኦት ሃገራትን ህዝብታትን ኣብ ግምት ዘእትዎ ከም ዘይኮነ ጸብጻባት ይረዱ ሎሚ 26 ታሕሳስ ኣብ ምብራቃዊ ሸነኽ ዲሞክራሲያዊ ሪፓብሊክ ኮንጎ ብዝተኻየደ ርእሰ ቅድለታዊ ምንባሩ ዝተገልጸ መጥቃዕቲ ፈጻሚ ሓዊስካ 6 ሰባት ተቐቲሎም ብሰንኪቲ ኣብ ከተማ ቤኒ ዝተፈጸመ ሽብራዊ ምንባሩ ዝተገልጸ መጥቃዕቲ 10ታት ከም ዝቆሰሉ እውን ሰመዚ ጸጥታ ኮንጎ ሓቢሮም ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ ኣብ ዶባት ኮንጎን ኡጋንዳን ዝንቀሳቐስ ADF ዝተባህለ ዕጡቕ ጉጅለ ኣካይድዎ ክኸውን ከም ዝኽእል ግምታት ኣሎ ኡጋንዳን ዲሞክራሲያዊ ሪፓብሊክ ኮንጎን ካብ መወዳእታ ዝሓለፈ ወርሒ ሕዳር ጀሚረን ኣንጻር እቲ ዕጡቕ ሓይሊ ዘቐንዐ ሓበራዊ ወታደራዊ ወፍሪ የካይዳ ምህላወን ይፍለጥ ነቲ ስርሒት ንምክያድ ልዕሊ 1700 ወታደራት ናብ ኮንጎ ዋፊራ ዘላ ኡጋንዳ እቲ ዕጡቕ ሓይሊ ክሳዕ ዝድምሰስ ሰራዊታ ኣብታ ሃገር ክዕስክር ምዃኑ ገሊጻ ኣብ ሰሜናውን ምዕራባውን ሸነኽ ጃፓን ተኸሲቱ ዘሎ ጽዑቕ ውርጪ ዝዓብለሉ ሕማቕ ኩነታት ኣየር ማሕበረ ቁጠባዊ ጸገማት ኣስዒቡ በቲ ተሪዮ ሎሚ 26 ታሕሳስ ብውሕዱ 100 ዘቤታዊ በረራታት ክስረዝ እንከሎ ሓያሎ መንግስታውያን ትካላት ኣገልግሎት ኣቋሪጾም ከም ዝውዓሉ ተገሊጹ ኣብ ገለ ከባቢታት ክሳብ 90 ሴንቲሜትር ዝበጽሕ ኩምራታት በረድ ከም ተራእየ ተፈሊጡ እቲ ሕማቕ ኩነታት ኣየር ጽባሕ 27 ታሕሳስ እውን ክቕጽል ከም ዝኽእል ዝኣመቱ ኪላታት ሜትሮሎጂ ኩሉ መዳያዊ ክሳራታት ክዛይድ ተኽሎ ከም ዘሎ ሓቢሮም ናይ መወዳእታ ዜና ቻይና ትማል 25 ታሕሳስ ኣብ ዳህሳስ ባህርያዊ ጸጋታት እትነጥፍ ሳተላይት ብዓወት ከም ዝወንጨፈት ኣፍሊጣ እዛ ሎንግ ማርች ብተባህለ ሮኬት ዝተላከ ሳተላይት ቻይና በቲ ሮኬት ካብ ዝወንጨፈተን ሳተላይታት መበል 403 ምዃና ጸብጻባት ይሕብሩ ኣብ ጠፈራዊ መዳይ ብተዛማዲ ጽቡቕ ገስጋስ ተመዝግብ ዘላ ቻይና ኣብ 2022 ክዛዘም ትጽቢት ዝግበረሉ ናይ ገዛ ርእሳ መደበር ትድኩን ከም ዘላ ይግለጽ ቻይና ክሳብ 2030 ንጠፈራዊ ንጥፈታት ክትዕብልሎ ወጢና ትንቀሳቐስ ከም ዘላ ምሕባራ ይጥቀስ ዝኸበርኩም ተዓዘብቲ ዜና ንምዛም ኣርሳ ዜና ክደግመልኩም ሎሚ ብዝተገብረ ምርመራታት 13 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ 21 ድማ ተፋንዮም ኣብኑ ዞባ ዓረዛ ንመስርሕ ምምሃርን ምስትምሃርን ባሎታ ክጸሉ ዝጸንሐ ጸገማት ንምእላይ ተወክሶታት ይውሰድ ኣሎ ኣብ ካርቱም ሱዳን ስፖርታዊ ቅነ ዋንጫ ፈንቅል ናጽነትን ተጀሚሩ ኣብ ዜናታት ወጻኢ ኣሜሪካ ኣብ ታሪኻ ዝበዝሕ ዓመታት ኣብ ውግእ ስግረ ባሕሪ ከም ተሳተፈት ተሓቢሩ ኣብ ዲሞክራሲያዊ ሪፓብሊክ ኮንጎ ብዝተኻየደ ሽበራዊ መጥቃዕቲ ሰብኣዊ ክሳራ ወሪዱ ኣብ ጃፓን ውርጪ ዝዓብለሎ ሕማቕ ኩነታት ኣየር ማሕበረ ቁጠባዊ ጸገማት ኣስዒቡ ዝኸበርኩም ተዓዘብቲ ዜናዊ መሰናዶ ኣብዚ ይፍጸም ስለምክታልኩም ኣዝየ መስግን ስዒባ ትቐርብ መደብ ካብ ዞባታት እያ ክትከውን ብወገነይ ግን ኣብዚ ሰናበት ሰላም